ፅልእ ነይርክ ምስ በረኸት እንታይ ፈልጦ ክፀልኦን ክፈትዎን ኣነ ከይፈልጥ ነይ ደርፊ ኣደባ ኣነ ጓል ጫዕላ ኣነ ናይ ሓደ ወዲ 70 80 ዓመት ደርፊ ክሰምዕ ኣዩ ሲሪየስ ኣብ ግዜ ኣይነበረን። ኣነ ኣብ ሓሶት ኣይነብርን እየ። ኣይኳን ናይ በረኸት ገለ መለ ዓጅሲ ናይ ባርያ ደርፊ ከማን ኣይሰምዖን እየ because ኣብ ዕድሜ ኣይነበረን። I can't enjoy it. ኢንጆይ ክገብሮ ኣይክእልን እየ። ባርያ 97 እንድሕር መይቱ ሲ ኣብ 91 ናይ ፍቕሪ ዝደረፎ ንዓይ እንታይ ዝበሃል ገብረኒ ይክእልን እዩ። ኣብቲ ሽዑ ዝነበሩ ግዜ ፋን ዝገብሩ ዝነበሩ ግዜ ገለ ሰባት ክስታይ ገብሩ ፊል ክገብርዎ ክእሉ እዮም። ከም ደርፊ ክሰምዖ ትኽእል ኢኻ ግን you can't feel it, like ፊል ክትገብሮ ኣይትኽእል ኢኻ because ኣብኡ ኣይነበርካን። So ኣነ ብኸመይ እየ እንታይ ዝበሃል ዝገብሮ? ስቕስ ከበል ዕያል ጭረት ትብል ዘለኻ ወዲ ጓሓፍ ናይ ምንታይ ኣዴኻ ደረጃ ዋ ኣዴኻ ምስ ባርያ ዳ መን ኣዴኻ ዋጣ ክትሰርዕ ዲኻ ኣብታ ኤርትራኻ? በዓል ባርያ እኮ ዋጦት ኣይኮኑን፣ ደረፍቲ እዮም። ብዛዕባ ፍቸር ዝደርፉ ደረፍቲ ገለ መለታት እዮም። ሳክት ሓሰውቲ እንታይ ዝዓብስ ምንባር ገለ እንዳበሉ። I don't like him. I never liked this guy. እቲ በረኸት መንግስቲ ዋላ ካብ ኤርትራ ከለኹ ይፈትወን እየ። By the way ከም ዝበልኩኹም መንግስቲ ሰማይ የዋርሶ። ግን እዚ ኩሉ ሰብ በቃ ከምዚ ቀለመዳ ገለ ኩል ከሎ I just don't like him. He's fake. Fake እዩ ማለት ሲ ከምዚ ሓቀኛ ፈታዊ ህዝቡ ፈታዊ ዓዱ ዓይነት ሰብ ሲ ይኮነን። That's it. ብምንታይ እዩ ዝርዳእኩም? ያ ፌክ እዩ ይሆን ነብሲ። እዚኦም ሓሰውቲ እዮም፣ ሓሰውቲ እዮም እዚኦም ክነግረካ። ደሞ እዚኦም ገሊኦም ብዓዲ ገሊኦም ብዓሌት ገለመለታት ገለመለታት እዮም ሸር ዝገብርዎ ዘሎ እምበር he ain't shit. He's nobody. ካብቶም ኤርትራውያን ዋጦት ዋጣ እዩ ነይሩ። በቃ he's lucky. ወዲ 90 ዓመት ገለ ኮይኑ ክንዶ ዕድመ የፅንሓዮ ነቲ ሰብ ገለ እዩ ዝበሃሉ ማለት እዩ። ዝሕዘነሉ ሰብሲ ይኮነን ሓቂ ዘረባ። I don't know ኣብ ምንታይ ዓለም ኢኹም ትነብሩ እምበረይ ዝሕዘነሉ ሰብሲ ይኮነን። ዓብዪ እዩ። እዞም ሓሰውቲ ዓሌታውያን ግን ብዓሌት ገለ መለ እዮም ክሓዝኑ ሕጂ እምበር ወዲ ኣከለ ተዝኸውን እኳ ፖስት ዝገብሮ። እዞም ኣከለ ዓደይ እኮ ብኸመይ እየ ዝፈትወኩም ደቂ ዓደይ መዓረይ። I swear to God ዋላ ይፅረፍኩም ዋላ ገለ መለ just honest ኢኹም። በቃ ፀግዒ በቃ ዋላ ሓውኻ ገለ ዘይከውን እንዳተዛረበ ገለ ስኢልካ ሓሲኻ ፀግዒ መሓዝ ዝበሃል የለን። That's what I love my people. ብኸመይ እኮ ኣከለ ምዃነይ ገለ ብጣዕሚ ብጣዕሚ በቃ ዝኾርዕ። እንቋዕ ኣብ ቅድሚ ኣምላኽ ማለት ሲ ኣነ ኣብ ቅድሚ ኣምላኽ ብለኩም ኣምላኽ ምስክረይ ካብታ ኤርትራ ትበሃል እንቋዕ ካብቶም ኣከለ ዝበሃሉ ሕብረተሰብ ጌርካ ፈጠርካኒ ኢለ ኣመስጊነ ኣይፈልጥን እየ ነይረ ቀደም ኣይግድሸንን ነይሩ። ከምኡ ኢለ ግን ኣመስጊነ ኣብዚ ቀረባ ግዜ ነባጅዎ ቅድሚ ዓመት 2 ዓመት ዋላ ቀደም ዝዛረብ ነይረ እንደ ተፀርፎም ገለ ፀሊእኻ ጅስ እንቋዕ ካብዚኦም ፈጠርካኒ እየ ዝብል። በቃ ኩሉ ግዜ እንቋዕ ሲ ጓለም ነዚኦም ኮንኩ እየ ዝብል። ተመስገን። ኣባጅጎ እንቋዕ ኣከለ ጌርካ ፈጠርካኒ። ድላየ ክዛረብ እየ ኣነ መንግስቲ እንዴ ድራር ዓይነይ። ኣነ ሕማቕ እኮ ኣይተዛረብኩን። ኣነ ሲ ዓብዩ እዩ ክንድቲ ንሱ ዝፀንሖ ዕድመ ሲ ንኩላህናስ ይፍጠረልና እዩ ዝበሃል። ዝሕዘነሉ ሰብሲ ኣይኮነን። ብሰላም like ከምዚ ሕጂ ሲ ተረዲካ ኣታ ፍሪደም ገልፅ ዘለካ don't come to me and tell me what to say. This is my fucking kingdom እዩ። Okay, ኣነ ንዓይ ደስ ዝበለኒ ይዛረብ፣ ደስ ዘይበሎ ሰብ ስክሮል ገብር። ከም ዝበለ ከም ዝበለ ከዓ I live in America. ኣብ ኣሜሪካ እኳ ዝቕመጥ ኣነ in a land of freedom, in a free world. ድላየ ክዛረብ እኽእል እየ ኣነ ብዛዕባ ዛረብ። I could say whatever I want. That's what they teach me. ካብዞም ኣሜሪካንስ ዝተምሃርክዎ I'm free. እዚ ናተይ ቲክቶክ እዩ። I could say whatever I want. ተደልዮም ፖስት ይግበርዎ እንታይ ክገብርዎ ካብ ምቁርራፅ ሓሊፍካ ሲ ውድድ እንታይ እዮም ክገብሩኒ? Of course ንግስቲ እንዴ ግድን ኢኻ እምበር ታራ ሰብ እኳ ኣይኮንኩን ዝዛረብ ዘለኹ። ኣነ ጓል ጫዕለ እኳ እየ፣ ጓል ኣከለ እኳ እያ ትዛረብ ዘላ። ግድን እዮም ቆራሪፆም ኣብ ዩቱብ ክዛረቡ። ሳክት እኳ ኣይኮንኩን ኣነ። ኣቦታተይ ዶ ሳክት ነይሮም እዮም ሳክት ክኸውን? እዋ። እንታይ ኢኹም ኮንኩም ትፈርሑ? ዓጢነ ወዲ ኣከለ ዲኻ ትፈሪደን ገለ ዛኸበይ ትኹኑ። እንታይ ከምዚ ትበል፣ ከምዚ ትበል፣ ገለ መለ ውልቀ ሰብ ትተሓሚ፣ ተኽፍእ፣ ናይ ሰብ ገለ ትዛረብ እንተሃሊኻስ ከምዚ ትግበሪ ግደፊ፣ ሓዳር ናይ ሰብ ገለ ይትበለኒ እምበርሲ፣ ካብ ዓንተቦ ይርእየካ ነይሩስ ከምዚ ቆዶ፣ ክንደይ ግዜ ክነግረካ? እንታይ እዮም ክገብሩ ንቆሪጾም? Tell me፣ ካበየናይ መርዓን ውራይን እዮም ከትርፉኒ? እንታይ ዝቆርጹለይ ገንዘብ ኣለዎም ንዓይ? እንታይ ዝኸፍሉኒ ሰባት? ኣነ እኮ ተኸፊለ ኣይኮንኩ ዝመጽእ፣ ወይ ከዓ ሰባት ደዊሎም ከምዚኣ ደኣ ዘይትብሊ? No። ኣነ ውሽጠይ ዝበለኒ ዝዛረብ ሰብ እየ። ሕጂ ዋላ ንድሕሪ ሕጂ ዋላ ከምዞም ፌክ ኣያስ ኣብዚ ዘለዉ ሰባት ኣይኮንኩን። በረኸት መንግስተኣብ ኣረጊት እዩ፣ ኣዕሪፉ እምበረይ ዝሕዘነሉ ሰብ ኣይኮነን። ወዲ 89 እዩ፣ ናይ ኢሳያስ መዓኮር ገለ እንዳለሓሰ ጸኒሑ እዩ። ዋላ ሕጂ ዋላ ክትነግሮም ክቆርጹ፣ that's true። He knows ኣብ ኤርትራ ሽግር ከም ዘሎ ብጭቕ ኢሉ ተዛሪቡ ይፈልጥ። ናይ ዓዲ ዓዲ ከይዱ ኮንሰርት ገይሩ ገንዘብ ይበልዕ ነይሩ። Isn't that the real? ሓሶት ክትብለን ደሊኻ ነዚ ተዛሪቡ ይፈልጥ በረኸት መንግስተኣብ? ኣነስ ይገርመኒ፣ በቲ ሓደ ናይ በዓል ጴጥሮስ ሰሎሙን ናይ በዓል ድሩዕ ሓላይ ኮንካ ክትቀርብ፣ በቲ ሓደ ከዓ ናይ በዓል በረኸት ኮ፣ it doesn't work like that። ናይ ክልቲኦም እንታይ ዝበሃል ክትከውን ኣይትኽእልን። ሓሳዊ ሎቕማጽ ብዓሌት ብገለ ዝሓሰበ ሰብ ተዘይኮይኑ ከምኡ ዝበሃል ኣይሰርሕን እዩ። ወይ ናይቶም ተኣሲሮም ዘለዉ ንዓኻ ንህዝብኻ ኢሎም እንታይ ዝበሃል ዝገብሩ ሰባት ጠበቓ ክትከውን ኣለካ፣ ወይ ናይ በዓል በረኸት መንግስተኣብ ድዮም ናይ በዓል ስብሓት ኤፍሬም ጠበቓ ክትከውን ኣለካ። ክልተ ዝበሃል ኣይሰርሕን እዩ። እዚ ዓሌታዊ ሰብ ጥራይ እዩ ከምኡ ዝገብር። ብዓዲ ብገለ ዝቆጸረ ሰብ ተዘይኮይኑ፣ እንድሕር ድሩዕ ተኣሲሩ፣ ጴጥሮስ ሰሎሞን ተኣሲሩ ድዩ ዋላ እቲ ቢትወደድ ተኣሲሮም ተለዉ፣ ካልእ ሰብ ኣብ ከባቢ ኢሳያስ ዝነብር ተሎ፣ በቃ ፈሪሖም ወይ ከይእሰሩ ፈሪሖም ኣለዉ ወይ ዝበሎም እሺ ስለ ዝብሉ ዘለዉ ጥራይ እዮም ዝነብሩ ዘለዉ። You can't tell me ወይ ንዕኦም ስኢልካ ባዕሊ ድዮም ፈልጡ ገለ ክትብሎም ኣለካ። እንድሕር ነቶም ናይ ኢሳያስ ሰዓብቲ ድዮም ዋላ ኣብቲ ህግደፍ ዘለዉ ሰባት ዝኾነ ይኹን ሓላፊ ዋላ ወዲ ካሳ ይኹን ዋላ ጴጥሮስ ሰሎሞን እኳ ብዩ ዘሎ ዋላ እዚ መን ኢታ ዝብልዎ እዚ በዓል እዚ ኣታ መን እዩ ሽሙ ስብሓት ኤፍሬም ገለ ዝብሎ ቀደም ሳዕ ክፈቶ ዝነበርኩ ቆልዓ ከለኹ ንሱን ቆቢዕን ገለ ሚሊታሪ ገለ ገይሩ ክመጽእ ከሎ ኬፍ በኒ ነይሩ እቲ ሰብኣይ by the way። ሕጂ ናይ ክልቲኦም ደጋፊ ክትከውን ኣይትኽእልን ኢኻ፣ ኣይከውንን እዩ። በቲ መጺኻ ናይ I love ጴጥሮስ ሰሎሞን ክትብለኒ፣ በቲ መጺኻ ከዓ I love ፊሊጶስ ድዩ I love ውጩ መን ኢኻ ዝበሃል ኣታ ስብሓት ኤፍሬም። It doesn't work like that። ሓሶት እዩ፣ ኣይሰርሕን እዩ። ናይ ሓዲኦም ጠበቓ ኢኻ ክትከውን ትኽእል። ከምኡ እዩ ግን ኣብዚ ህዝቢ ዘሎ ኣብዚ ሜድያ ገለ ትሪኦ ሲ በቲ ሓደ ወገን በቃ ድሩዕ ገለ መለ ይብሉኻ ዋላ በቲ ሓደ ወገን ከዓ ኣብርሃ ካሳ ከምኡ ዝበሃል የለን። እንታይ ገበራ እዩ? ከመይ ገይረ እየ ኣነ ንድሩዕን ንኣብርሃ ካሳን ብሓንቲ ዓይኒ ክሪኦም ኣይክእልን እየ። ናይ ድሩዕ ጠበቓ እንድሕር ኮይነ ኣነ ኣብርሃ ካሳ ናይ ኢሳያስ መዓኮር ስለ ዝልሕስ ዘሎ ይነብር ኣሎ። ሎቕማጽ ስለ ዝኾነ እወ ሓቅኻ ገለ መለ እንዳበሎ ንኢሳያስ ይነብር ኣሎ። That's what it is, whether you accept it or not። ሕጂ ይኣኽለና ናብ ደርፍና ክንሰግር። እዚ ናይ በረኸት መንግስተኣብ ናይ ገለ ዝበልኩሞ ከዓ ኣነ እኳ ሓቂ ዘረባ ዓብዩ ገለ ኢለ እንዲ ክስታይ ክገብሮ ሓሲበ ነይረ። ማለት ሰብሲ ክንድቲ ንሱ ዝጸንሖስ የጽንሐና፣ 89 ገለሲ ቀሊል ዕድመ ኣይኮነን ኢለ እንደ እንታይ ዝበሃል ክገብሮ ናብ ገለ መለ ናብ ገለ መለ እንታይ ዝበሃል ተገይርኩምን of course ለሓሲ ናይ ኢሳያስ እዩ ነይሩ። ዋላ ሓንቲ ህፃውንቲ ቆልዑ ከማን ጠፊኦም ኣለዉ። ኣይኮን ዶ ዝባዕጓስ ኣረጊት። ስለዚ እቶም ተሓዝኑሉ ገለ ዳስ ግበሩ ከይድኩም፣ ጉዳይና ኣይኮነን። ሕጂ ዘሕምመኩም ገለ መለ ፍሉጣት ኢኹም። እቶም ኣብዚ መጺኹም ናይ በረኸት መንግስተኣብ ገለ ጠበቓ ኮንኩም ትዛረቡ ገለ ፍሉጣት ኢኹም። ደቂ ምንታይ ዓዲ ምዃንኩም ንፈልጠኩም ኢና። ይበልጽ እዩ። በረኸት መንግስተኣብ ካብ ፋዘር ይበልጽ ኢልኩም ትሓስቡ? ብዓይንኹም ይበልጽ ኸውን፣ ብዓይነይ ኣይበልጽን እዩ። ኣላማ ኣደ ደቂ ዓይነይ በረኸት መንግስተኣብ ካብቲ ቅጭን ኣቦይ ክበልጽ፣ ካብቲ ቆማት፣ ካብቲ ሸገስየ። ንሕና ቃንዛ ኣለና፣ ግደፉና እስኪ በጃኹም ኣይትበጻብጹና። ሰረቕቲ። ዛርብና እዮም ካደልዮም። ኣነ ከምኡ ኣነ ዋላ ኣብዚ ናይ ብሓቂ ሰብ ዕብይ ዝበለ ሰብ እንድሕር ኮይኑ 90 ዝሓለፈ ሰብ ኣነ ኣይሓዝነሉን እየ። ዋላ ስድራ ይኹን ኣይሓዝነሎምን እየ። በቃ እቲ ሰብ ክበጽሖ ዝግብኦ ዝበጽሖ ዕድመ በጺሖም እዮም። So ኣምላኽ ብሰማይ መንግስቲ ሰማይ ኣዋርሶም ገለ ኢኻ ኢልካ ስቕ ትብል እምበር ማዕረ ገለ መለ ገለ መለ it's just it don't make any sense። ሰባላታ ናይ ራእሲ ተሰማ ጌርካ ትብል ዘለኻ ኸዓ ነጅስ ነጅስ ነጅስ። እቶም ህባይ ከዓ እምበር ገዲዶም፣ እቶም ሓደ ክልተ ህባይ ህግደፍ ናቱ ስእሊ ብቲ ክስታየን ገይሮም ሲ ገለ ብሉ። እጭ ዘይተጋደለ እኮ ኣዲስ ኣበባ እዩ ነይሩ። ብሓቂ ኣዲስ ኣበባ እዩ ነይሩ። እሞ ኤርትራ ትፈልጣ እንዲኻ? ኤርትራ እሞ ናይ ዘውደልደለ እንድያ። ተጋደለ ገለ ዘይኮነትን ኤርትራ እኮ ናይ ሓደ ሉቕማፅ ደገ ዝነብር ሰብ ገለ መለ እያ። ናይ ተጋዳላይ ናይ ጅግናን ኣይኮነትን። ሕጂ ብዙሓት ሰባት ሪኦም ሲ ኢሳያስ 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 ጥራይ ክብሉ፣ ምስኪናይ ኢሳያስ ዝሕግዝ ዘይብሉ። ኢሳያስ ጥራይ ትብል፣ በቃ ንኢሳያስ ጥራይ ትኸስስ፣ ደጋፋይካ ተቃዋምካ ብዛዕባ እቶም ኣብቲ ከባቢ ዘለዉ ናቱ ለሓስትካ ዘይትዛረብ፣ ንዕኦም ከዓ ከም ጀጋኑካ ጌርካ ተቕርቦም። ዘይከውን፣ ዘየለ ብዓለም ዘየለ። በቃ እንታይ ኮይኖም እንድሕር በዓል ድርዕ ድዮም በዓል ገለ መለታት ንኢሳያስ ክስታይ ተቃይሞም ተኣሲሮም ዝበሃሉ ተኮይኖም፣ እንታይ ኮይኖም እቶም ኣከባቢኦም ዘለዉ ብድሕሪኦም ዘይስዕቡ ዘይቃለሱ? ተስወይና እኮ ናብቲ ፖለቲካ እንታይ ዝበሃል ኢልና ዘይንኣቱ ገለ መለ። ከዛ ሓሶት እዩ፣ የለን። ናይ ብሓቂ ኣገዲስዎ ዝዛረብ ሰብሲ የለን። ምስ ኩላ ናይ ገሊኣ ገዛ ምስ ተወሰዳ መፂኣ ሃንደበት ተቃዋማይ ትኸውን። ኢሳያስ ጥራይ ወይ ይብሉ ሓሰውቲ። ኢሳያስ ዔራ ዝጣበቀሉ ዘይብሉ መሳኪ ምስኪናይ። ገለ ተልካስ ኢሳያስ፣ ገለ ተልካ ኢሳያስ። ብዛዕባ እቶም ኮራኩሩ ብጭቕ ኢልኩም ኣይትዛረብ። ሓደ ንስብሓት ኤፍሬም ዝፀርፎ ሰብ የለን። ሓደ ነቲ በዓል ፊሊጶስ ድዮም ንበዓል ወዲ ካሳ ገለ ኣርእስቲ ገይሩ ዝዛረበሎም ሰብ የለን። ለሓስቲ ናቱ እንድዮም ንሶም። ኢሳያስ ዶ በይኑ እንታይ ይገብር ኣሎ? እሶም እኳ እዮም ጠጠው ኣቢሎሞ። ብዛዕባኦም ኣይዛረብን ኢኻ። እንታይ ኣምሲልካ ክትፅላእ? You think ኢሳያስ ገለ መለታት ንካልኦት ሰባት ክኣስር ከሎስ እቶም ኣብቲ ከባቢኡ ዘለዉ ሰባት ተዘይሕግዝዎ ከምኡ ገይሩ? No፣ እቲ ነቲኦም ኣሕሊፎም ተጠውዮም ምስኡ ሻሂ ዝሰትዩ ሰባት ሪስፔክት ከማን ኣይግብኦምን እዩ። To be honest ማለት እዩ። ክብረት ከማን ኣይግብኦምን እዩ። ቢካዝ ካብቲ ትብልዎ እዞም ኩሎም 15 ተኣሲሮም ዘለውስ ኢሳያስ ኣሲርዎም ኣሎ። ምእንቲ መሰልና እዮም ተጣቢቖም፣ ምእንቲ ሕግና እዮም ተጣቢቖም ኢልኩም ትሓስቡ እንድሕር ኮንኩም፣ እቶም ምስኦም ዝተረፈ ሓለፍቲ ኦፍ ኮርስ ደድሕሪኦም ክስዕቡ ነይርዎም። ዋላ ሓንቲ ምገበረን ነይሩ ቦይኑ። ግን ንሱ he knows። ምስ መን ኢኻ ሳይድ ትወስድ? ምሳይ ዲኻ ዋላስ ምስዞም ኣንጻረይ ዘለዉ ተኢልካስ፣ ባ ምሳኻ ሕሸኒ እሱ ዓይነ ኢልካ ተኸይድካ። ዓሌታዊት፣ ዓሌታዊት ኣይኮንኩን ኣነ። ኣውራጃዊት ገለ ተኢልካኒ ጸገም የብሉን። I'm very proud to be from the ኣከለ ጉዛይ ማለት እዩ። ዓሌታውያን ገለ ግን ኣይኮንናን። ኣውራጃውያን ተኢልካና ግን ጸገም የብሉን። ኣብርሃ ካሳ ደኣ ፈራሕ ኣይኮነን። ፈራሕ ተዝኸውን ዶ ናይ ሰክሪቲ ገለ ገይሩ። እሙን ተኾንካ ኢኻ እኳ ናይ ጸጥታ ትኸውን። ናይ ጸጥታ እኳ ኢሎምኻ። እዚ ኩሉ ተጋሩ ኢና እንዳበሉስ ንዘይእመን ሰብቲ ናይ ጸጥታ ሂቦሞ። እዞም ህግደፍ ግን ክንደይ ረግሙ እዮም። ከመይ ገይሮም ኣሚኖሞ ደኣኒ? ምዃን ንሱ ነቃጽ ርእሲ እንድዩ። እንታይ ዓድን ሃይማኖትን ፈልጥ ኮይኑ እዩ ወሪድዎ። ሓደ ካብቶም ነቃጻት እንድዩ። ተጋዳላይ እንድዩ። ኣይቅየርን እኳ እዩ ትርእሶም። ኮፈል፣ ሓፈል፣ ሱቕ በል፣ ለኽባጥ፣ ገለ መለ ዋላ ትጸርፎም ገለ መለ ክትሰምዖም ከለኻ ለኽባጥ፣ ሓፈል፣ ገለ መለ፣ ገለ መለ ዋላ ኣብቲ ክስታዮም ክትሪኦም ከለኻ ጀስት ግበር ኣይትግበር ገለ መለ። ሕጂስ እኮ ወዲ ካሳ ደኣኒ፣ ወዲ ካሳ ደኣ ወይ ወዲ ዓድና እንድዩ። ንኡዶባ ወዲ ካሳ ደኣ እሞ ኣከለ ደኣ እሞኒ ምዕባለ ከይተረፈ ጸርፍዎ ነይሮም። ኣከለ ዓሌታውያን ኣይኮኑን። ንኹሉ እዮም ዝጸርፉ ነይሮም። ወዲ ካሳ ጸርፍዎ ነይሮም ቅድም ሰብ። ከምኡ ዝበሃል የለን፣ ኣባና ከምኡ ዝበሃል የለን። ሓቂ ኢኻ ትዛረብ። ብዓዲ ብዓዲ ገለ ምሕሳብ ኣይፍቀድን እዩ ኣባና፣ ኣብ ኣከለ ከምኡ ዝበሃል ኣይፍቀድን እዩ። ለቕመጽመጽ ገለ ተኾንክ ትብል ተኾንካ ትቕንጸል ጥራይ ኢኻ። ለቕማጽ ሰብ ኣይፈትዉን እዮም። ጉንቡሕ ሰብ ኣይፈትዉን እዮም። That's what it is about us ማለት እዩ። ሕጂስ ኣብዚ ናይ ብሓቂ እንተሪኢኻስ ተቃወምቲ ኮይኖምሲ ንብርሃ ካሳስ ሰብኣይ ዶ ከምዚ ዶ ገለ ዝብሎ ወዲ ኣከለ የለን። ኣይብልዎን እዮም፣ ክብልዎ ኣይክእሉን እዮም፣ because they know he is part of ናይቲ ህግደፍ ምዃኑ። ብዓዲ ገለ ዝሓስቡ ነይሮም እንተዝኾኑ እቶም ደቂ ካልእ ዓዲ ገብሩ እዮም፣ ነቶም ኣብኡ ዘለዉ ገብርዎም እዮም። ኣከለ ከምኡ ዝገብር የለን። ኣከለን ወዲ ኣከለ ዝገብር የለን። ኣበይ ዘሎ እቲ ዓሌትነት ሕጂ ትሪኦ? ናይ ስብሓት ኤፍሬም፣ ናይ ውጩ ገለ ገብሩ እዮም። ሕጂ እዞም ደቂ ሓማ ክትሪኦም ከለኻ ማለት እዩ። ስቲል ምስ ኢሳያስ ዝነብሩ ሰባት እዮም። ኢዶም ማለት ኣይቅይርዎን እዮም። ኣከለ ግን ናይታ ምስ ኢሳያስ ዘለዋ ኣብርሃ ካሳብ ኣባል ህግደፍ ምዃኑ ኣይገብርዎን እዮም ስብሉ ዝብሉ። ቢኮዝ ቁኑዓት እዮም። ኣይሰርሕን እዩ ምስኦም ትብልዎ ዘለኹም ነገር። Doesn't work like that with us. ፈሪሕዎ ኸውን። ኢና እኮ ኢሳያስ ሰብኣይ ንብል ኢልና እኮ ኣይኮናን። ሕጂ ሲ እዚ ብሜድያ ገለ ንግበር ደነቁር ገለ ምስሎም ሓደ ሓደ ሰባት። ኣነ ሕጂ ደንቆሮ ዘየስተባህል ዘይርኢ ኣብዚ መፂኦም ንሕና ኤርትራዊነት ኢና ገለ ገለ ብሉኒ። No, deep inside ይናት ብርስሓት ብዓሌት ብገለገለ ረሲሑ ከሎ ዋላ ኣብ ዘለዋ ኣዋልድ ኣወዳት ገለ ዝፈልጦም መሓዝተይሲ ብርስሓትን ብገለ መለታትን መሊኡ ከሎ ውሽጥኻሲ ከመይ ጌርካ ንዓይ ኣብዚ መፂኻ ኩላህና ሓደ ኢና? ኣይኮናን። We not the same. ንሕና ከምኡ ይኮናን። ንሕና ከምኡ ይሓስብን እየ ነይረ። ሓቂ ዘረባ I don't even think about it. ዋላ ሕጂ ብዛ ዓዲ ሓቂ ዘረባ ኣለውን እንዲዮም እቶም ቤስት ፍሬንድ ኣብዚ ዓዲ ዝነብሩ ደቂ ሓማ ገለ እዮም። ግን ከምዞም ኣብዚ ሜድያ ዘለዉ ይኮኑን። ንስለ ዘረባ ንገለገለ ዘይኮነስ ኣብ ጅስ ኣብ ኩሉ ዘየለዉ ናብርኦም ዝገብሩ ከነዕልል ከለና ባእ ንሕና ሓማ ብና እዛ ከተታ ዲኹም ንስኻትኩም ደንቢያ ገለ መለ እዩ ዝብሎም። ታስታስ ዋላ ሓሪቆም ናይ ዓለም ተባኢስናስ ኣይዛረቡን እዮም። ኣብዚ ግን ምሳይ ኣብዚኣ ይውዕሉ ገለ መልታት ገለ እንዳበሉ ምሳኻ ውዕሉ በቲኣ ጥው ኢሎም ከዓ ንሕና ኣብዚ ምሳይ ዝውዕሉ እኮ እዚ ዞባ ማእኸል ሓንቲ ሕጂ ተኽሊ ሰዓቲ ካብዚ ዞባ ማእኸል እኮ ንደገ ዝወፀ ተሰደደ የለን። ብሙሉእ እዩ ኣብኡ ዘሎ። ሓደ ትግራዋይ ኣከለን ሰራየን ኣብ ስደት እዮም ዘለዉ ኣብ ዓዲ የለውን ኢሉ ኢሎም ሲ ከምኡ ትብል ነይራስ ናይ ብሓቂ like is she serious right now ከምኡ ትብል ዘላ ኢለ። ጸገም የለን ሚኪ። እንቋዕ ኣይኮና እንቋዕ እቲ ብኤርትራ ዘሎ መንግስቲ ገለ ትብሎ ሰብ እንቋዕ ደቂ ኣከለ ሒዝኩም ኣለኹም ኣይበልኩምና። ዋ ወዲ ኣከለ ዳ ከመይ ገይሩ ከምቲ ትገብርዎ ዝነበርኩም ክገብር? ወዲ ኣከለ ኣብ ትግራይ ገለ ከይዱ ክጨፋጨፍ ገለ ኣይክእልን እዩ። ነብሱ ይገብረሉን እዩ። So yeah ወላ ሓንቲ ነዛ ፈሪሳ ዘላ ኤርትራ ነዛ ናይ ውልቀ ሰብ ኮይና ዘላ ከም ድላይካ ትእሰረላ ከም ድላይካ ትቕጥቀጠላ ዓዲ እንቋዕ ደቂ ኣከለ ጉዛ ኢኹም ትመርሕዋ ዘለኹም ኣይበልኩምና። ጸገም የብሉን። We are happy. ከምኡ ምባልኩም ገለ መለ ብተዘዋዋሪ መንገዲ ትንውዱና ኢኹም ዘለኹም። ኣከለ ተንሕዛ ደኣ እሞኒ ኣበይ በፂሓ ምሃለወት ነይራ? ዱባይ ገለ መለ ኮይና ምሃለወት ነይራ ማለት እዩ። በቲ እንድሕር ንስኹም ሒዝኩማ ተዘይተዓርያ ሃልያሲ ንሕና ተንሕዛስ በንጻሩ እያ ክትከውን ማለት እዩ። ሕጂ በቲ ኣይርዳእኩምን እዩ ዘሎ እምበር ኣይርዳእካን እዩ። ሓቂ ትብል ዘለኻሲ ኣይርዳእካን እዩ እምበር ንሱሲ ኣብ ኤርትራስ በቃ ሓማሴን እዮም ንኤርትራ ዝመርሕዋ ኣለዉ ትብል ተኾይኖምሲ ሓማሴን እዮም ዘዕንውዋ ዘለዉ እዩ ዝብል ነይሩ ብተዘዋዋሪ መንገዲ። ኣንሕና ከዓ ከምኡ ኣይንፈልጥን። ኣብ ኤርትራስ ኩሉ ኤርትራዊ ኣሎ ገለ ኢልና ኢና ንሓስብ ነይርና። እንድሕር ናብ ከምኡ ተበፂሑ ግን ዋላ ሓንቲ እንቋዕ ኢድ ኣይሃለወና ኣብታ ተዓኑ ዘላ ኤርትራስ እንቋዕ ኢድ ኣይሃለወና ኣብቶም ዝእሰሩ ዘለዉ ሰባት ኣብቲ ዝጠፍእ ዘሎ ኤርትራዊ ዋ እንቋዕ ኣከለ ኢድ ኣይሃለወና። ካብታ ዘረባ እየ ዝምልሰልኩም ዘለኹ። እንቋዕ ኢድ ኣይሃለወና ወሪድና። ከምኡ ተባሂልልኩም ክትሓርቁ ኢልኩም እንደቂ ዓደይ ባዕልኹም ኢሉ ኣብ ኤርትራ ዘሎ ሓማሴና እዩ ዶ ከምዚ ሒዙ ዘሎ ዶ ገለ ብል ነይሩ ባዕሉ ብል ነይሩ። እቲ ወዲሲ ዋይ ከምኡ ትብል ገለ ክንዲ ዝብልዎስ እወ ሓቁ ፅቡቕ ኣሎ ብልዎ ነይሮም። ክንደይ ምሳይ ዝውዕሉ ሰባት ማለት እዩ። ሕጂስ ብተዘዋዋሪ መንገዲስ ይንእደና እዩ ነይሩ ማለት እዩ። ደቂ ኣከለ ዳ እሞ ከመይ ጌርና ብበዓል ኣወል ገለ መለታት ጌርና ኤርትራ ወዲ ኣከለ ከምኡ ተዝኸውን በቲ ኣንጻሩ ተኾይኑ ምስ ተጋሩ ምተፋቐርኩም ነይርኩም። ሕጂ ተዋጢጥካ ብኣወል ብጽምዶ ገለ ዘይኮነስ ብስነ ስርዓትን ብኽብርን መፋቐርኩም ነይሮም ደቂ ኣከለ። Just as a normal person, hey, we need diplomacy, let's just ከም ቀደምና ትሬድ ምግበር ገለ ምበልኩም ነይሮም ማለት እዩ። So በዚሕዎ ከምኡ ንሱ እኳ የጸሊአዮ ክስታይ እምበርቲ ወላ ሓንቲ ሲ just too much ገይሮሞ በቃ ከምዚ they just make it look like ከምዚ ራእሲ ተሰማ ዝብሎም ተረዲእካ። ዋ ንሱ እኳ እዩ ክስታይ ገይርና እምበረ of course ናይ ኤርትራ ደራፋይ እንድዩ። ዋ እንሻሎ ከምዚ ከምዚ ኢሉስ መንግስተ ሰማይ የዋርሶ። ስቕ ክንዲ ትብልሲ በቃ ከምዚ ዳንኬራ ገለ መለ ገለ ስኢልካ ዘየድሊ። ኣምሰሉታት ሓንቲ መዓልቲ ብዛዕባ መሰሎም ተዛሪቦም ዘይፈልጡ ህዝብሲ ኣደር ዓጢነታት። እንታይ ከዓ ክገርመክ እስከ ከዓ ኩን ነብሲ ዘሕርቐኒ ኣብ ቅድሚ ኣምላኽ ካብ ሞር ከዓ ክዛረብ ክስኢለ ኣነስ ኣብዚ ስጋ እንዳቐረብኩ ክዕልል እንደመፅአ ዘሕረቐኒ ከዓ እንታይ እስከ ክነግረኪ፣ ደቂ ኣከለ ቲክቶክ ከፊተንሲ ኣይሓልፋን እየ። በዚ ኣብቲ ፕሮፋይልን ናቱ ስእሊ ገይረን ብዛዕባኡ ዝዛረባ ነይረን። ኣይዘን ሕሱራት ከም በለስ ምሸት ኢለ። እንታይ ሕጂ ስራእስ ተሰማ እዩ ዘይገለስ ኣነ እንታይ ዝበሃል ዝገብር ድ ይመስልካ? ፋክት በረኸት ገሊለን ነፀላ ተጎልቢበን ሄይ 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 ይብላ ነይረን። ደሓን ደሓን ይኣኽሎ እዩ ገለ ብልወን ነይሮም ኣብቲ ኮመንት ናብቲ ሰብ እንካ ኣትዮም። ዲስ ሽከር ከምኡ ገብር ነይሮም። ከምኡ ብላ ነይርና ኣዴ ማዓረይ። ነፀላ ገለ ተጎልቢበን ሄይ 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 ገለ ብላስ ደሓን ድያ ይፈልጣ ኢኻ እታ ጓል ደሓን ድያ ደኣ ውይ ገለ መልታት ኢለ ኣነ ኸዓ ናይ ብሓቂ እኮ ውይ ገለ ኢለ ደሓን ድየ እንዳ እንታይ ደኣ ኮይነ እንዳ ገለ ዶ ኮይና ትኸውን ኣብዚ ምስክነይቲ ገለ ኢለስ ሽዑስ ከምዚ ከምዚ እንዲ ገለ መለ ኣይ። ኢለ ሽዑ ቅጭ መፂኒ እስከ ከኣቲ ገለ ኢለ ኣትየ ማለት እዩ። ሕጂ እዞም ስኢልኩም ኣብዚ መፂኹም ጣጣእ ትብሉ ዓሌታውያን ኣይትረብሹና ንዓና። ዓሌታውያን ገለ መለ ኣይትበሉና። ኦፍ ኮርስ ንሕና ዓሌታውያን ኣይኮና፣ ኣውራጃውያን ኢኹም ገለ በሉና፣ ዓሌታውያን ግን ኣይኮና። ዓሌታውያን ካብ ዓድኩም ጌርኩም ናወሪድና እንታይ ንፈልጥ? ዓሌታ ንፈልጥ ንፈልጥ። ኣታ ወዲ ኣብዚ ኢትዮጵያ ገለ ከለናሲ ኣብቲ ሽመልባ ካምፕ ከለናስ ዋላ ሓንቲ ዘይንፈልጥ ነርና። ከምዚ ዓዲ ገለ መለ ዘይነበረ። That's what I say። ብቓል ቢተው ዘይሕበን ጸረ ሰላም ዘለኻ that's what I said። ኣይኳን ዶ ዝግዳዕ ዕድሚ ዝጸገበ ሰብሲ ህፃውንቲ ቆልዑ ኸማን ኣብ ፈቆዶ ባሕሪ ኣብ ፈቆዶ ምድረ በዳ እዚ ሲ he's lucky ዕድለኛ እዩ ገለ ኢኻ ክትብለሉ ትኽእል ሰብ እዩ እምበረይሲ ዝሓዝነሉ ሰብሲ ይኮነን። He's lucky። ኣይኳን ዶ ንሕና ዋላ ካብዚ ባሕርን ሰሃራን ብገለ ወፂኹም ኤውሮጳ ኣቲኹም ኣሜሪካ ኣትየሲ we don't know ብኣክሲደንት ክንደይ ፐርሰንት ሰባት ክንፀንሕ ኢና ክሳብ እቲ ናቱ ዕድመ I don't know። That's what I said። Like ዕድለኛ he's lucky ክሳብ እዚ ሕጂ ዝፀንሐ ሰብሲ እዚ ዝሕዘኖ ሰብሲ ኣይኮነን፣ ንዕሪፉ እዩ ዝበሃል። እንታይ ገለ ኢለ ኣነ እኮ ሕጂስ ዓሌታዊት ገለ መለ ኢሎም ናብ ዓሌት ናብ ገለ ፀጊዖማ እታ ዘረባ ማለት እዩ። በዓል ኣዲ ይፈልጥ ግዜ ከዓ ሂብናዮ። ፋዘረይ ከማን 40 ይኣተወን ኣቦይ እኮ 40 ከይኣተወ ምስኪና። በዓል ይፈልጥዋ ዘይ ናይ ኢሳያስ ለሓሲ እዩ ነይሩ። ዓጢነ ይፈክሩለይ ከዓ እምበረይ ክዛረብ ከማን ሲ ደለኹም ተፈኸሮኦም ገለ መለ እዩ ክስታይ ገይርኒ። ኣይትፈክሩለይ ንዓይ ባእ ኣይትፈክሩለይ። ኣበይ ከም ዝነብር ክነግረኩም እኽእል እየ። ምስ መን ትዛረቡ ዘለኹም ኣነ because ኣብ ብዙሕ ሙቪታት ገለ ይሪኦ ምሽ እንታይ ይብሉ ሓንቲ ከምዚ ሰብ ገለ እንድሕር ዋላ ኣይኳን ዶ ንሕና ግዳ ታራ ሰብ ዋላ ሓንቲ ከምኡ ዘይኮና ዋላ ኣብቶም ጋንግ መምበርስ ገለ ዋላ never be the same ይብሉኻ። The same person ኣይትኸውን ኢኻ ብሉ። ኣነ ክትበኣሱ እንተመፂኹም ምሳይ ማለት እዩ። ኣውራጃ ጋዕጋዓት of course we are very ኣውራጃውያን very ምሂርኩምና ዓዲ ደስ ኢና ኢና ዘይሳክት ኢና ንዓኹም ከነሐጉስ ኢና ኤርትራ ኤርትራ ንብል ነርና ምርታይ ዓዲ እኮ ኣይሰኣናን ጋይስ we got ዓዲ ንሓድነት ክንብል እባ ተዋሪድና ንሕና ኣክለ ዋይ ኩነይ መዓረይ ወላሂ ልዓዚም ክሓስቦ ከለኹ እኮ ማራ እኳ እዩ ዝገርመኒ። ኣፀጉዑና ክንብል ተካልና በሊዕና ነርና። ንሳቶም ቡን እንዳሰተዩ ድያ ካብ ዘላ እታ ቆንዳፍ ገለ ብሉኒ ነይሮም ይኾኑ እቲ ክስታይ ገለ መለ። ዛትስ ዋይ እኮ ጓል ጅግና ገለ ሓየት ገለ ዝብሉኒ እኮ ፈትዮም ንገለ እኮ ኣይኮንኩን። ጓል ኣከለ ባርያ ረኺብና ኢሎም እኮ እዮም። እዚኦም ደኣ ከም ዝገብሩ ድዮም፣ እዚኦም ደኣ ጉንብሑ ድዮም ገለ መለ ኢሎም ገሪምዎም። ኣዝማሪኖ ኣዝማሪኖ ክንፃወት ኣብኡ። ከምኡ ብለኒ ነይሮም ምዃኑ እንዳጨረሙ። ዋላ እቲ ሓደ ግዜ ምስ ተዛረብኩ ከምኡ እንድዮም ኢሎም፣ ኣይበልናኩም እንዶ ኣይትእመንዎም። Don't trust them ኢሎም። ኣይትኣምንዎም እዞም ዓሌታውያን ኢሉ። ዘይከውን። ከምኡ ኣይኮናን ንሕና። We are not። ግን በቃ ከምዚ ክትግልሉና፣ ክትንጽሉና፣ ዘይኤርትራውያን ከም ዝስምዓና ክትገብሩና፣ ዓዲ ከም ዘይብልና ክስምዓና ብዙሕ ኢኹም ትቃለሱ። ሓቂ ክንዛረብ እንድሕር ኮይና ሲ፣ ኣነ ስኢለ እዚ ዓሌታውያን ዶ ገለ ንዓይ ብውልቀይ ሻርሙጣ ስለ ዝብሉኒ፣ ስለ ዝጸርፉኒ፣ ታዲኦም ከምጽኡ ኢለ ስለ ዝሓርቕ እምበር፣ ኣብቲ ሪያሊቲ ተመጺኻ፣ no, they are not። ዓሌታውያን ኣይኮኑን። ከምዚ ሕጂ ናብ ነዞም ጸለምቲ ኣሜሪካውያን ምሽ ኣለዉ፣ ናብ ጻዕዳ ገለ ከይትምርዓዉ ገለ ይብልዎም ስድርኦም። ነቶም ጻዕዳ ጸሊኦሞም ኣይኮኑን። እቲ ዝመጽእ ነገራት፣ እቲ ዘየድሊ ኣሽሙራት ገለ ከጋጥም ይኽእል ስለ ዝፈለጡ፣ they can't take it። ብኸምኡ እዮም። ዳህላከይ መዓረይ፣ ኣቲ ከመይ ኣለኺ? ጀሚርክዮ ዶ እቲ ክስታይ፣ እቲ ቲቪ ሾው ገለ? ወዲ ኣከለ ከለኻስ ትፈርሕ። ቦጅባጅ፣ ቦጅባጅ፣ ቦጅባጅ።